ሰላማት ሰላማት የሕዋት፣ ከመይ ቀኒኹም? ከም ኣነ ዘለኹ ሰላም ክትብሉስ ናይ ሰናይ ትምኒተ እዩ። ኦኬ፣ ኣብዚኣ ሓንቲ ንእሽተይ ክነግረኩም ደልየ። ንሳ ኸኣ ትጠቅም ኣይኮነትን፣ ግን ከኣ ትጠቅም ሓደ ወገን ንተገደስቲ ማለት እዩ። ኣብ ትምህርቲ እተድህቡ ሰባት ቋንቋ ቁሩብ ዝጸገመኩም እንታይ ትገብሩ መስለኩም? ኣብዚኣ ካብ ናይ ትግርኛ ናብ ዝኾነ ቋንቋ ናይ ዓድኹም ዘለኹሞ ንእሽተይ ሓንቲ ኣፕሊኬሽን ኣላ፣ ንሳ ኸኣ 50 ላንጉጅስ እዚኣ እያ። ናይ ደለኹሞ ማለት እዩ። ባዕልኹም ጽሒፍኩም ገለመለ ዘይኮኑነስ ንሶም ዝጸሓፍዎ ጥራይ የብሎ። ናበይ ኢኻ፣ ናበይ ኢኺ፣ ኣበይ ኔርካ፣ ኮሚታት ናምበራት ዝኾነ ኮሚታት ኣሎ። ሕጂ ነዚኣ ንኸነውርድ ኣበይ ንኣቱ መስለኩም? ኣብዚኣ ፕሌይ ስቶር ንኣቱ። ኣብዚኣ ኸኣ 50 ላንጉጅስ ኣለና። 50 ላንጉጅስ ኣብዚ ሕጂ ናይ ዝደለኹሞ ናይ በብሃገርኩም ባንዴራታት ዘሎ ናይ ቋንቋኹም ማለት እዩ። ኣብዚ ሕጂ ናይ ዘለኹዎ ኣነ እንተኾይነ ፊኒሽ ባህሊ ናይ ዘለኹዎ ኣብዚ ንህለ ለርን ፊኒሽ ላንጉጅ ይብል። እዚ ሕጂ ውሪድ ኣለኹ። ኦፕን ንብላ ንኸይድ። ትርእዩ ኣለኹም ኣብዚኣ you are not connect። ኦኬ፣ ኣብዚኣ ንህለት ትርእዩ ኣለኹም ኣብ ንህለ። እዚ ብገንዘብ እዩ፣ ብ3 ቅርሺ ዝግዛእ እዩ ማለት እዩ። ኖት ኣላውድ። ኣብዚ ኣውዲዮ ንህለ። ኣብዚ ሕጂ ኣብዚ ናትኩም ኣብዚኣ ዳውንሎድ ክትብል ክትመጽእ እያ። ኣብዚኣ ትጥውቑ ከምዚ እንዳበለ ክመልኣልኩም እዩ ናትኩም። ተረዲእኩም ኣሎ? ከምዚ እንዳበለ ሓንቲ ምስ መልኣኹማ ኩሉ ከምዚኣ ዳውንሎድ ምስ በልኩማ ኣበይ ትምለሱ መስለኩም? ኣብዛ ፕሌይ ትብል ዘላ ትምለሱ። ኣብዚኣ ትኸዱ። ኣብዚ ኸኣ ንህለኩም 50 languages. Copyright Goethe Verlag München. 50 languages. A free audio course in many languages. ሓደ። Yksi. Yksi. ሰባት። Henkilöitä. ኣነ። Minä. Minä. ንስኻ። ኣነን ንስኻን። Minä ja sinä. Minä ja sinä. ንሕና ክልቴና። ኣብዚ Me molemmat. መዓት ክስታይ ኣለኩም፣ ስጋብ 100 ኣለወኩም። ንሱ። Sinä. Hän. ኮሚታት። ንሱን ንሳን። Hän ja hän. Hän ja hän. በቃ ኣብ ንህለኩም and ኣብዚ ኤፒሶድ ዝብል ዘሎ እዚ እኳ ዝጠፋእኩም ይመስለንን። እዚ A B ገለ እዚ ቁሩብ ዝጠፋእኩም ይመስለኒ እንድዒ። And ካልእ እንታይ ኣሎ መስለኩም? ኣብዚ ኣሎ፣ ኣብዛ መጽሓፍ ኣብዚኣ ዘላ ኸኣ፣ እዚ ናይ መፍትሒ ክፉታት ዘለዋ ትሪኦም፣ ኣብዚኣ ንኣቱ። ቤተሰብ፣ I'm sorry። ኣብ ንህለ ምፍልላይ ምፍላጥ፣ ኣብ ንህለ ሃገራት፣ ቋንቋታት፣ ቁጽርታት፣ ሰዓታት፣ ኣብ ንህለ ሕጂ ተረዲእኩም ኣሎ። ኣብ ንህለ seitsemän፣ ሸውዓተ። Seitsemän. ኣብ ንህለ ቁጽርታት፣ ኒመሮት። Numerot. ከም ንህለ ኣብዚ በብሓደ ከም ንህልኩም ኣነ ቀጺለ ገለ ኣብ ንህለ። Minä lasken eteenpäin. Neljä, ከም ንበልኩም ትቕጽሉ። ኣብ ትማሊ ጽባሕ ንህለ ኣብዚ ሕጂ ኣብ ንህለ። 10. ትማሊ ጽባሕ ንህለ eilen, tänään, huomenna. Eilen, tänään, huomenna. Eilen oli lauantaina. Eilen oli lauantai. ኣብኡ ንህለ ከም እንዳበለ ዝቕጽል መዓት ኣሎ። ኣብ ናይ ቋንቋኹም መን ድያ እዚኣ ንህለ ከዓ kuka hän on. Kuka hän on? በቃ ኣብ ንህለ እዚኣ ማርታ እያ። Hän on Martta. Hän on Martta. በቃ ከም ናብ Martta on. ናይ ደለኹሞ ቋንቋ ኣለኩም ማለት እዩ። ካልእ ኣየናይ ክህሉ ኢሉ ናምበራት እኳ ዝጠፋእኩም ኣይመስለንን። ኣብ ንህለ ስጋብ ሕጂ ንህለ 98 ዝብል ንህለ፣ ኣብዚ ንህለ 98 ዝብል። 98. ኣብ ንህለ 100፣ 100። 100. በቃ ከም እናበልኩም ኣብ ናይ ደለኹሞ ቋንቋ ማለት እዩ። ነዚኣ ንምርካብ ኣብዚኣ ናይ ዝኾነ 50 ላንጉጅስ ኢልኩም፣ 50 ላንጉጅስ ኢልኩም ናይታ ዝደለኹሞ ቋንቋ 50 ድሕሪ ላንጉጅስ ምባልኩም ነታ ኣፕ ድምስስ ኣቢልኩም ናይታ ዝደለኹሞ ዓዲ ናይ ጀርመን እንተኾይኑ ናይ ጀርመን ትጽሕፉ። ለርን ጀርመን 50 ላንጉጅ ዝብል ንህለ ኣብ ናይ ደለኹማ ድሕሪ ክትኣትዉ ከለኹም ትግርኛ ገለ ኢልኩም ትኣትዉ። እዚኣ ትመስል ነይራ። ሶ የቐንየልና፣ ኣይተስተዋሕድዋ። ካባኹም ፈሊጥና ዘይኮነስ ሜይቢ ነቶም ሓደሽቲ ትኣትዉ ዘለኹም ክቡራት ኣሕዋትና ማለት እዩ። ኦኬ፣ ካብ ሓውኹም እዮብ እየ። ባይኩም።